ሰላም ኣብ ናሎም መደብና። ሓቁን ክናገር በቃ ኣይፈትሕ። መን ዘይትፈትዮ? እሰይ፣ ዋኒ፣ እዚኣ ኸ ጽብቕቲ። ከመይ ክስታይ ይመስል? እንታይ ኢና ንደልዮም ዘለና ነዚኦም ምሁራትና? እንታይ ክገብሩ ኢና ንደልዮም ዘለና? ምሁራት ኤርትራውያን ሲ እንታይ እዮም ክገብሩ ዝድለዩ ዘለዉ? ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ ክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ኣምላኽ ኣቦይ፣ ቁሊሕ ባበለኒ፣ ናባይ ባጠምት፣ ልበይ እስክፈተለይ ኣምላኽ ኣቦይ። ኣቐይመካ ዶ? ነዊሕ ግዜ ካባኻ ዶ ርሒቐ ኣምላኸይ? ኣብ ደቂ ሰባት ተወኪለ ክኸይድ ነይረ፣ ይቕረ በለለይ። ደቂ ሰባት ጠላማት ምዃኖም እፈልጥ እየ። ንስኻ ኸ ዘይትጠልም ኣምላኽ። ኣነ ግን ናይዛ ምድሪ እዚኣ ስዒርኒ፣ ናይዛ ምድሪ ፍትወት ሒዝኒ፣ ካባኻ ርሒቐ ኣምላኸይ። ሕጂ ተስፋ ምስ ቆረጽኩ፣ ምስ ደኸምኩ፣ ይቕረ ሓተካ ኣለኹ ኣምላኽ ኣቦይ። ንስኻ ሓዳግ ኣምላኽ ስለ ዝኾንካ፣ ኣቱም ጾር ዝኸበደኩም ንዑ ናባይ ስለ ዝበልካኒ፣ ጾር ከቢድኒ መጸካ ኣለኹ። ብዓይኒ ምሕረትካ ጠምተኒ ኣምላኽ ኣቦይ። ኣታ ኣቦ፣ እቲ ጸወታ ከመይ ድዩ? ኣታ ከመይ ድዩ መሲልኒ፣ ኣታ ኣቦ? ኣነ ደኣ ክጅመር ከሎስ ገለ ግፍሕ ዝበለ መሲልኒ፣ ከምዚ ጎልጎል ናይ ዓድና እሞ ገለ ተሰኣንካ ዝደንጎላ ትረኽበሉ፣ ገለ ተኾንካ ከዓ መሸንጎጋ ጌርካ እግሮም ተቑርየሉ መንገድታት እንዳሓሰብኩ ኣትየ ኣብቲ መንገዲ። ተራኻስ ኣብ ክንዲ እዚኣ ትኸውን፣ ኣብ ክንዲ እዚኣ እኮ እያ። ሓጻር። ኣርባዕተ ኣንጎል ኣርባዕተ ኣንጎል፣ ኣርባዕተ ኣንጎል ኔርካ እንዲያ። ነይረ። መን ገሮም? ኣርባዕተ ኣንጎል እያ፣ ጸባብ እያ። ኣብኣ ኣትዮም ግጠሞ በሉኒ። በሉኒ። ቁሩብ ከ ዘይትሃድም ንስኻ እንታ? ኣታ ኣቦ ዘይትህድም። ኣብ ከምዚ ኣርባዕተ ኣንጎል እንድያ። ሕጂ ኣብኣ ምስ ኣተኹ ግጠሞ ኢሎምኒ። ኣየ። ሕራይ፣ ኣነ ኸኣ ክገጥም ሕራይ። ደይ ክገጥም እየ መፅየ። ካብ ሓሊፈ እንታይ ክገብር እብል። ርእይ ተበልካ። ኣነ 70 ኪሎ፣ ንሱ 2000 ኪሎ፣ ምስ 2000 ኪሎ እኮ እየ ተጋጢመ ኣነ። ኣታ፣ ኣታ። ሓርማዝ ብዕራይ ድዮም ኣምፂኦምለይ? ብዕራይ እሞ ሓርማዝ፣ ሓርማዝ ገይሮም ኣባእሰሞ ቆልዓ። መባዕሎም ዶ ቀቲሎም ሓደ ኣዝዮም ደኣ? ቀቲሎምኒ። ዋ፣ ዋ። ዋ፣ ኣነ ወደይ፣ መፃወቲ ገይሮም በባዕሎም። ኣታ ኣቦ ግብሩ ክኸፍእ ሂቡ ሓድገኒ እሞ፣ እወ። ኣብቲ ከምቲ ከይደ ስጥሕ። ደጊሙ ሓድገኒ እሞ፣ ኣብቲኣ ኪኖታ ጎቦ ትረኣየካ፣ ኣብቲኣ ኣብኡ ከይደ ስጥሕ። ውይ፣ ውይ፣ ሰብሲ እንድሕር ወዲቑ ዝተሃርሞ፣ ኣልዒሉ ጎሲሱ ሂቡ ሓድገኒ ኣሎ እሞ፣ ኣብ ሰማይ፣ ኣብ ሰማይ ፈለል። በዚ መንገዲ ኣየር ስዑዲ፣ በዚ መንገዲ ኣየር ቱርኪ ክሓልፋ ብዓይነይ፣ ተሳፈርቲ ቻው ክብሉኒ ብዓይነይ ርእየ። እ? መንገዲ ስዑዲ ደኣ ሓሙስ ኣላ ድያ? ኣብ ላዕሊ ዓርቢ እንድዩ። ኣብዚ ረቡዕ እምበር ኣብ ላዕሊ እኮ ዓርቢ እዩ። ዋታ ኬድኩም ትፈልጡ ዲኹም? ኣታ፣ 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 ኣታ። ኣታ ንገሩለይ እባ ኣታ። ኣጆኻ ደሓን። ኣንታ በል ስጓ ነርካ በስመ ኣብ በል። የለን ሕጂ ምሳኻ የለን። ኣንታ እቲ ርእሱ ናውጾም እንድዩ። ገለ ኣንታ ቆልዓ ርእሱ ተሃሪሙ ኣሎ፣ ተነኺኡ ኣሎ ርእሱ። ንምዃኑ ኸ እስኻ እዚ ኩሉ ዝተሃወኹነካስ ገለ ኹንካሉ ዶ? ሃሪምካዮ ዶ? ሃርሞ ምህራም ዳ። እወ። ሃርሞ እኮ ነይረ። ኣቦ። ዋ። ኣታ ኣነስ ምስ ሰብ ደይኮንኩ ተገጢመ። ሂበ ተሓደኩዎስ። ንዓይ ይስማዕኒ። ካን። ሂበ ተሓደኩዎስ። ግዲ ናይ 72 ሰዓት ተወጊኡ መጺኡ። ኣነ ዝሃረምኩዎሲ፣ ኣነ ሓብጥ። ኣነ ዝሃረምኩዎስ፣ ኣነ ዘጥጥ። ትግራወይቲ ጎንጉን ተረዲኡካ ኣሎ ክብለካ፣ ዋ፣ ስራሕ ስኢነ። I don't have time for that. እንታይ ጸገም ኣለዎ? ተጋሩ ሰብ እንድዮም። Who cares? ተጋሩ ሽኮራት። ካብ ገዛይ ሃዲመ ምስ ከድኩ፣ ኣብ ገዝኦም ምስ ተቐበሉኒ እኮ እዮም። እም? እንታይ ገይሮምኒ? ነዚ ኩሉ ኤርትራዊ ዘዕቆቡ እኮ እዮም ተጋሩ። Think about it. Think about it, like, for a second ሕሰብዎ እሞ፣ ብመሬትን ብላዕልን ብሓውን ብገለን ተኸቢቦም ከለዉ ጥር ኢሉ ሓደ ትግራዋይ ንኤርትራ ዝመጸኩም የለን። ሓደ ክሳብ ሕጂ ብዓዶም መጺኹም ኣብዚ ክትጻረፉ ገለ መለ ሓደ ኣይከደኩምን። ንሱዳን ከይዶም፣ because ኣይተስፍርዎን ኢኹም ኤርትራውያን። You can't። ኤርትራ ቀርቦም ካብ ንሱዳን ንተጋሩ ክነግረኩም፣ ግን ከተስፍርዎም ኣይትኽእሉን ኢኹም። እቲ ብድዕኹም፣ እቲ ኣንነትኩም፣ እዚ ኣብ ጥራሕ ማዓኮርካ በረቑሮ ገለ ጽልኢ ኣብ ልዕሊ ተጋሩ ዝስራሕ ዘሎ ጽልኢ፣ you guys have to know it። ብፍላይ እቶም ኤርትራውያን ማለት እዩ፣ እቶም ፒውር ዝኾንኩም ኤርትራውያን፣ እዞም ንቫኬሽን ንኤርትራ ዝኸድዋ፣ ኣብ ኤርትራ መረበት የብሎም፣ ገለ የብሎም፣ ንሳቶም እዮም ሙሉእ መዓልቲ ተጋሩ ክብሉ ዝውዕሉ። ሙሉእ መዓልቲ ብለኩም ኣለኹ። ኣብ ቅድሚ ኣምላኽ ቀደም ስድርኦምን ገለን ንቫኬሽን ኤርትራ ጠንጢኖማ ዝኸዱ ገለ እምበር፣ ወድባት ወዲ ሓማ፣ ወድባት ወዲ ኣከለ፣ ወድባት ወዲ ሰራይ፣ ወድባት ወዲ ካልእ ዓዲ ንተጋሩ ዝጸልእ የለን። እዚኣ ክትፈልጥዋ ኣለኩም። ዘይተሐጉሶም ደቂ ዓድና፣ ብፍላይ ፍሉያት ኣለዉሲ፣ ኣዝማሪኖ ትብል ቃልሲ ከምዚ በንሸሊና ዝኾነ ወዲ ኣስመራ ጸላኢኦም ኮይኑ ይስምዖም። ቀዳማይ ጸላኢኦም እስከ መን? ወዲ ኣስመራ። ወዲ ኣስመራ የለን፣ ኣብ ቲክቶክ የለ፣ ኣብ ዝኾነስ የለን። እቲ ወዲ ኣስመራ እኮ የለን። እሶም ግን ኩሉ ግዜስ እቲ ወዲ ኣስመራ ኣብ የእምሮኦም ኣሎ። ኣብ ናይ ዝበዝሑ ደቂ ዓድና የእምሮ ወዲ ኣስመራ ኣሎ። እቲ ወዲ ኣስመራ ኸ ኣብ ስደት ከምዘ የለ ሕሰቦ። የለን፣ የለን። ምህላው ዘይምህላው ጽቡቕ ሕማቕ ንጎኒ ገዲፍና የለን። ዝመጸ ተዛራቢ ወዲ ዓድና እንታይ እስኪ ይብለካ? እዞም ኣዝማሪኖ ከየእተወ ዘረቡ ኣይዛዝምን። ንገለ ደቂ ዓዳትና ኣዝማሪኖ ልክዕ ከም ኒኩለር ኮይኑ እዩ ዝረኣዮም። ክፈርሕዎ መዓት እዮም። ወዲ ኣስመራን ኣዝማሪኖን ኤርትራን እዞም ሰለስተ እዮም ጸላእቶም። ካልእ ጸላኢ የብሎም። ሕጂ እቲኦም ዝበዝሑ ደቂ ኣስመራ ኣብዚ ሜድያ ገለ መለ ሓደ ኣነ ኣለኹ፣ ካልእ የለን። ግደፍዎ ደሓን፣ ኣነ ደኣ 10 ዓመት እኮ ኣብዚ ምሳኹም ክዛረብሲ ዳርጋ ዳባኹም እኮ ይቐርብ፣ ዳባኹም እኮ ይቐርብ። ደይ ቁሩብ ሓሪፍ ምዃነይ እምበር ጀምዓ እኳ ኢና፣ ጀምዓ ኮይና እኳ ኢና። ኣነ ንስኹም እንዳ፣ ኣነ ንስኹም እንዳ ጀምዓ ኢና። ግደፉኒ፣ ንዓይ ኣውፁኒ። ኣነ ደኣ ምሳኹም ለለ ክብል መሲልኒ ኣብዚኣ ምሳኹም ክዛረብ እኮ ጀምዓኹም ተቐይረ እንድየ፣ ብቁሩብ ሽውያ ስለ ዝሓልፈኩም እያ እምበር ደሓን ጸገም የለን። እቲ ወዲ ኣስመራ ግን የለን። ካብ ኣእምሮኹም ኣውፅዎ። የለን፣ ግደፍዎ። እቲ ወዲ ኣስመራ ኣይተልዕልዎ፣ ኣይትዘንጥልዎ። በቃ ተገይርኩም። ሓንቲ ነጋጠመትና፣ ሓደ ሰብሲ ካብ ኤርትራ መፂኡ ንኻርቱም ማለት እዩ። ብዛዕባ መግቢ ካብ ጀመርና ትዕላል ኢለ። ዲያቆን ሕጂ ሽሙ ድሓን ብዘየገድስ ዲያቆን ይመፅእ። ብሓንሳብ ኣንቲኮ ገለ መለ በሉ። ሰላም ሰላም፣ ደሓን ዲኻ? ከመይ ኢልካ? እንኳዕ ደሓን ሰማስ መፂኻ? ሕጂ 5 መዓልቲ ገይረ ገለ መለ ገለ መለ። ኦ፣ እንኳዕ ደሓን መፃኻ። በል ኣብዚ ኣለና። ኣነ ኣብዚ ሚና ልበር ዝበሃል ቦታ እየ ነይረ። ሚና ልበር ማለት እንዳ ኣውቶቡስ ማለት እዩ። ከምዚ ዕዳጋ ሓሙስ ጌርካ ውሰዶ። ኣውቶቡሳት ዝኸዳሉ ንበዓል ከሰላ፣ ንበዓል ኩሉ ንጁባ፣ ንገለ እንዳ ዕዳጋ ሓሙስ ትሕሰብ። ቢዚ እዩ እቲ እንዳ ኣውቶቡስ። ብ5 ቅርሺ ከፊልካ ኢኻ ከዓ ትኣትዎ ከምዚ ኤርፖርት። ከምዚ ናትና ብነፃ ኣይኮነን። ሕጂ ብዙሕ ኢኻ ኣብኡ ከዓ ብዙሕ ነገር እየ ርእየ። ሕጂ እንታይ እየ ርእየ? ካብቲ ቀዳማይ ናይዚ መጀመርታ ክነግረካ፣ ናይዚ መግቢ ስጋ እዩ ደልዩ እቲ ዲያቆን። እንዳ ስጋ ደሊኻ? እንዳ ስጋ፣ ስጋ ክበልዕ ደልየ። በቃ በዚ ፉል ጸሊአዮ ገለ መለ ኢሉኒ። ንዓና ይበል ኢለ እንዳ ስጋ ርእዮ። ኪሎ ኪሎ እንዳገበረ ሳፊ ሳፊ ስጋ፣ ሳፊ ጥራይ ኢሉ። ሳፊ ማለት እቲ ብሩንዶ። ጽቡቕ ገለ። ብሩንዶ ንዓ ብላዕ ብለኒ፣ ምስኡ ከይደ በልዕ ገለ መለ። ኣበይ ደኣ ኣለኻ ብሎ፣ ታደላ ኣለኹ። ንዓ እያ ቀዳመይቲ ላልየ እታ እንዳ ስጋ። ኣብኣ ከይዱ በልዕ። ኣብኣ ከይዱ በልዕ። ዲያቆን እዩ። ሽዑ ጸኒሑስ መን ከም ዝነገሮ እንድዒ፣ ሰብ ከዓ ምልላይ ጀሚሩ ገለ መለ። ኣታ ኣንቲኮ ኢሉኒ። ዋ ዲያቆን እየ ምሽ ኢለካ ኢሉኒ። እዋ እሞ ኣነ ከ እንታይ ወሪደልካ ድዩ? ዲያቆን እንታይ ዶ? እዚ ስጋ እንዳ ምንታይ ድዩ ኢሉኒ። እንዳ ስጋ ናይ ሙስሊም ድዩ? ዋ ማሕዩራት እንዳ ቦይ ቀሺ ደሊኻ ገበና መሳጊድ። ዋ እዛ ዋንጋታ ኣዶም እንድዮ። ስጋ እንዶ ከምጻ። ስጋ ትኸይድ። ስማዕ እማ ኣንቲኮ ጠቐምካ ኸ ደይ ትነግረኒ። እንታይ ክነግረካ ዳ ሱዳን እንዳ ምንታይ ድዮም ኢሎምኻ? ስማዕ ቀዳማይ ሓንቲ ነገር ክነግረካ። ስኢልኩም ፍልስፍና ኣይተምፁልና በጃኹም። ከምዚ ስጋ ከምዚ ስጋ እንዳበልኩም ኣይነይቲ ኣይናይ ብዕራይ እዩ መዕመምያ ገይሩ ክሽየጥ ርኢኻዮ? ዋ ኮሽፍ ገይሩ ድሕሪ ብዕራይ ርኢኻ ትበለኻ። ናትና ኸዓ ቆቢዕ ባርኔጣ ገይሩ ድሕሪ ብዕራይ ርኢኻ ትበለኻ። ገረ ክርስቶስ ዝበሃል ብዕራይ ኣሎ። እድሪስ ዝበሃል ብዕራይ። ኣብረሀት ሽማ ደርሆ። ብዝብል ሓሪም ኣለዎ። በስመ ኣብ ኢልካ ክንድዶስኻ ካብ ምእታዊ እኮ ድጅምር። ካብኡ ኢኻ እምበር ካብ ትርአ ድላዮም ግበሩ። ኣብዚኣ ኸዓ ፈቲኻ ጸሊእኻ ወላ እቲ ኩባያ እድሪስ እዩ። እዚኣ ክትፈልጥ ኣለካ። እዚ ወላ ፒሮ፣ ፒሮ ከማን ከመይ ዓይነት ፒሮ እንተኢሉኻ፣ ሓምድ ዑስማን ቢሮ ኣለካ ክትብሎ ደሊ። እንታይ ዳ ክትብል ደሊኻ? ዳ ሱዳን፣ ናይ ሱዳን ባህሪ ኢኻ። ዘይፈለጥኩ ብለን፣ ደሓን ካብ ሕጂ እንቋዕ ፈለጥካ። ሕጂ ፈረስ ኮንካ ማለት ድዩ? ብቐደሙ እንዲ ዓድኻ ገዲፍካ ፈሪስካ እንዲኻ፣ ካብ ኩሉ ኢኻ፣ ካብ መንግስቲ ፈሪስካ። ካብ ኩሉ። ክርስትያን ፈሪስካ፣ ጥዑይ ምፍራስ ዝኾነልካ ኢሉ። ረጊጹ ዝሰግር ሓደ ኢትዮጵያዊ ወተሃደር ሳይና ኣየፍቅድን ይብለካ ኣሎ። እንተኾኑ ምስኡ ክትድፋእ ኢኻ ምጻእ ጥራይ ይብለካ ኣሎ። ፖለቲካ ደሓር ከርክበሉ እያ። ቅድሚ ኩሉ ሃገር ትሃሉ። ብድሕርኡ ይብለካ ኣለኹ። ምስኡ ተሰሪዕካ ሚሊሻ ስርናይ ወይ ወዲ ገባ ኮንካ ምጻእ እሞ ክትዝሕዛሕ ኢኻ ይብለካ ኣለኹ። ንምንታይ እዚኣ ሃገር እዚኣ ተረዲኻኒ ብጾም ጸሎት ተረዲኻኒ ወይ ኣሜሪካውያን ዝሃቡና ሃገር ኣይኮነን። ዋጋ ከፊልና ዘምጻናያ ሃገር እያ። ዋጋ ከፊልና ዝተኸላኸልናላ። የስ፣ ምሕደራ ክፈርስ ኣለዎ፣ ሕጂ ክፈርስ ኣለዎ። ናይ ኤርትራ ስርዓት ክፈርስ ኣለዎ፣ የስ ክፈርስ ኣለዎ። ሕጂ፣ ሕጂ ሎሚ ምሸት ክፈርስ ኣለዎ። ተዘይኮይኑ ግን ንክንደይ ዓመታት ዋጋ ተኸፊሉ ዝተጓሓፈ ስርዓት ንዑ ንክትመልስ ክትጽዕር እንድሕር ኮንካ ተረዲኻኒ እብለካ ኣለኹ። ኣነ ካይወዓልኩ ከይሓደርኩስ እብለካ ኣለኹ። ሕጂ እውን እብለካ ኣለኹ። ኣባል ሃገራዊ ኣገልግሎት ሕጂ እውን ክሰለፍ እየ እብለካ። ክንከትት ኢና። ከመይ ተልካ? ኖ፣ ኖ፣ ግደፎ፣ ኖ። ኣነሲ ኣባል ሃገራዊ ኣገልግሎት እየ። ስጋዕ ሕጂ ኣይተጣየስኩ። ባዕለይ ገዲፈዮም ወፅየ እምበር፣ ኮብሊለ እየ ዘለኹ እምበር፣ ኣይተጣየስኩን። ተረዲኻኒ? ኣነ ቦታ ይፈልጦ እየ እብለካ ኣለኹ። ብጉዳይ ሃገር እንድሕር መፂኻሲ ቦታ ይፈልጦ እየ ኣነ። ኣነ ናይ ኢትዮጵያ ሚሊተሪ ዝበሃል እብለካ ኣለኹ። ናብ ኤርትራ ኣብ ዘቕንዓላ እዋን እብለካ ኣለኹ። ኣነ ምስ ሃገር እየ ጠጠው ዝብል። ካልኣይ ከዓ ክነግረካ ኣሎ ብርሃነ ሓወይ፣ ሓዳር ማለት እኮ ኲናት እዩ። ኲናት ቱታ። ውግእ። እንታይ ኣትዩኒ እሞ ዝዋጋእ? እንታይ ኣትዩኒ ዋጋእ? ኣታ ስንቀይ ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ በጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ፣ እዚ ታንክታትካ ሒዝካ ትዋግኦ ውግእ፣ እሱ ግደፎ፣ ኣዕናዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብለካ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና ንስኻ ኸኣ ኣንታ ስንቀይ ምሁር እዩ ኣስተውዓሊ ተበላካስ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ንዓናይ ክመልኣኪ። ናበይ? ናበይ? ናብ ደስ ዝበለኪ። ንስኺ ትመስሊ ጎርዞ ደኣ እሞ ብእግሪ ክትከዲ። ጽቡቕ ግበር ንመን ንማንም ጎርዞ እኳ ዝተባህለ። ንዓናይ ክመልኣኪ። ንኸምዚ ኸማኺ ተዘይተማሊኣ እዛ ማኪናይሲ ራታመ ማለት እያ። ራታመ፣ ራታመ፣ ትፈልጢ ዶ? ራታመ ማለት እያ፣ ራታመ። ሄይ፣ እንታይ ትገብር ኣለኻ? እንታይ ትገብር ኣለኻ? ክማላእ ክብል ኣለኹ። ናበይ ክትማላእ? ብማኪና ገይረስ ክማላእ ክብል ኣለኹ። እንታይ ጸገም ኣለዎ ድዩ? እንታይ ጸገም ኣለዎ? እንታይ ጸገም ኣለዎ? ዝዓርከይ፣ እንታይ ድየ ክተሓባበረኒ ደልየ ዘለኹ? ረኣያ እሞ ጠጠው ኢላ እያ ዘላ፣ ረኣያ። ረጊጸ እያ፣ በቃ ሕራይ ኢላ እያ። ሕጂ እስኻ ኸኣ ከም መንእሰይ መጠንሲ ክትተሓባበረኒ ክማላእክ እንደ ኢለያ። ሕጂ ናበይ ክትማላእ? በዚ ክትማላእ? መኪና እኮ እያ፣ መዓስ ሳንዱቕ ኮይና። እዎ፣ እዚኣ እንድያ እታ ነጥቢ። እዚኣ እኮ እያ እታ ነጥቢ ዝዓርከይ። ሕጂ ከይትስለየና። ሕጂ እንታይ ትገብረለይ እስኻ መሲልካ? ባትሪ ናይ ማኪናኻ ኣልዒልናሲ ናብ ካልእ ማኪና ጌርናያ ኣለና ትብል። ሽዑ ኣነ ፈሊጠ ዓስዓስ ክብል እየ። ዓስዓስ፣ ዓስዓስ ክብል እየ። በቃ እዚኣ ተጌርካለይ ሰሊጡ እዩ በቃ። ከይትግጥመና ከይደ ኣለኹ። ከምኣ ጥራይ ግበረለይ ዝዓርከይ። ከምኣ ግበረለይ። ሓቢቢቲ፣ እዚ ኸኣ ንዕ ሰላም በልዮ፣ ሓወይ እዩ። ሰማዕ ኣለኻ? ዋ። ብገዛእ መኪናይ። እወ። እሞ ኸኣ ብገዛእ ሓፍተይ። ሓፍተይ! ተረኽብካ። ንፋለጥ ዲና? ታሪክ ተረኣ። እወ፣ ንፋለጥ ዲና። ኣሕልፍኒ እስኪ በጃኺ መገዲ ታሪክ ግበሪ። በጃኺ ስምዓኒ ዶ? እንታይ ገይረካ ድየ? ስምዕኒ። ኣነ ምስ ስነ ምግባር ዘይብሎም ሰባት ክኸይድ ፍቓደኛ ኣይኮንኩን። ታሪክ እንታይ ዶ ገይረ? ዋ፣ ከይሓፈርኪ ዶ ኣይኮንክን ብሓንሳብ ንደቅስ ዝበልክኒ? ካብ ዝዓቢ ስድነት ኣሎ? ኣኺ ኣነ ከይደ ፍቕርኻ እዩ ንኹሉ ክውስን ደፋፊእኒ። ኣዱ፣ ጓል ስትር ተበለት ኢለ ጸብቐላ። ኣነ ኸኣ ካባኺ ከምኡ ይጽበ ነይረ። ግደፍኒ ሕጂ። ኣታ ኣለኪ በጃኻ ኣይትሓዘለይ። ደይ ፍትወተይ ዝገለጽኩ ኮይኑ እዩ ተሰሚዕኒ። በጃኺ ግደፍኒ። ሓንቲ ነገር ክነግረኪ፣ ካልኣይ ግዜ ደው ከይተብልኒ። ካልእ ሽግር ከይንፈጥር። ኣታ ኣለኪ በጃኻ ሕራይ ግደፍኒ ስምዓኒ። እስኪ። ኣዋልድ እንታይ እዩ ጸገምክን? ጸገም ኣለክን። ጸገምክን ዶ ክነግረክን? ናይ ደገ ክትፈትዋ መዓት ኢኽን። ብእውነት። ዋ። ኣቱም ሰባት ኩለን ናይ ደገ ፈትዋ ኮይነንሲ ጽባሕ ንጎ ንዓና መን እዩ ክምርዓወና? ብምሉአን ካናዳ ከዳ ኣለዋ። እ? ካናዳ ከይደን ብምሉአንሲ ኣነስ መን ምርዓወኒ? ኣይትገረሙሲ እንታይ እስከ? ብስእሊ ርእየን እየን ከኣ ዘፍቅራ። ክሓምቃ? ምጆ? ኣነ ሕጂ ከምዚ ትርእዩኒ ዘለኹም ብኣካል ቁሩብ ክፍእ ኢለ እንድየ ይርድኣኒ እዩ። ኣብ ስእሊ ግን መጸለል ከምቲ ዘየለ ኣብ ዓለም እየ። ብእውነት። ሕጂ ተዘብል ነይረ፣ ተዝዝርግሕ ነይረ፣ ፖስት ተዝገብር ነይረ፣ ብምሉኣትክን ኣብ ዘለኽን ንፍቕሪ ምሓተትክናኒ ነይርክን። ሕጂ እውን እንድሕር ደሊኽናኒ፣ ሕጂ እውን እንድሕር ደሊኽናኒ፣ ቁጽሪ ቴሌፎነይ ኣብዚኣ ታሕቲ ትብላ ፍርቱ፣ ኣብዚኣ ታሕቲ ክገድፈልክን እየ። ብሓቂ። ብዝኾነ ኣነ 17 ኣዋልድ ንፍቕሪ ክሓተን ተበጊሰ። 17 ኣዋልድ። እተን ሸሞንተ ከይሓተትክወን ከለኹ ክሓተን ኢለ ቴሌፎን ምስ ደወልኩ ከይደን ሰሚዐ። ተጠሊበን ንካናዳ ወሲዶመን ዓዲ ገሊኦም። ሸሞንተ ኢልናየን ምጆ 17 ኣለዋ። እተን ብጀካ እታ ሓንቲ ከኣ እተን ተረፍ ከኣ ምስ ከድክወን ኣብቲ ዕላል እናዕለልና ከለና እንታይ ኮይነን? ናይ ምኻድ መደብ ጸኒሕወን። ሓንቲ ጥዕይቲ ተስፋ ዘለዋ ረኺበ፣ ቤት ትምህርቲ ሰንበት እያ፣ ትሕትና ኣለዋ፣ ብጣዕሚ ትሕትና ኣለዋ። ተስፋ ምስ ረኸብኩ ነዚኣ ክሓታ ኣለኒ ገለ ኢለ ወዲኤ ይኸደልኩም ቦታ ቆጸራ። ከይደ ኣይትገረሙ፣ ክትመጽእ ከላ ተትርእይዋ ሓጺር ድረስ እንድያ ጌራ። ድንን እንተ ኢልካሲ እንታይ ከም ዘሎ ሕብሩስ እቲ ቦታንታ ዲኹም ትብልዎ? እሱ ክትሪኦ ትኽእል ኢኻ። ብሓቂ እዚ ኸ፣ እዚ ከምቲ ንሕብዮ ወዳት ክፍት ኢሉ ቁሩብ ክፍት ኢሉስ መጸለል በቃ። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ከነውጻኩም ኢና" ይብሎም። "በቃ ፈትነና፣ ድላይካ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ ጃና እዩ። እቲ ብደገ ድዕድግ ዘሎ ኸኣ ጃና እዩ። ዶክተር ከኣ ኣብታ ጎኖም እዩ ዘሎ። "እወ፣ ኣሎ ድንሽ" ኢልዎ። "ሊትሮ ድንሽ በል ሃበኒ" ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ ንስኻ ኣይሓሸካን ዘሎ፣ ክትጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል። ስለዚ ኣይሓሸካን፣ ክትጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ጌርካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክላ ክልቴኹም ጽንሑ" ኢሉ መሊስዎም እብለኩም። ሓጎስ ነብሲ ስጋብ ሓመድ ትለብሲ። ዝበላዕናዮ፣ ዝሰተናዮ፣ ዝዘራእናዮ፣ ዝሓረስናዮን ንነብስን ጥዕናን ግበረልና። ውይ! ኣንታ በስመ ኣብ ዝበሃል እምበር ኡይ ድዩ ዝበሃል? ተጸጊብካ እንታይ ይግበር? ከምኡ እዩ። በላዕ ንኤውሮጳ እኳኒ ኩላ ፍዕፍዕ ኢላ ኣብዘላ ኣረዳእኪ፣ እ? ዝሕረስን ዝጽመድን እያ ማለት። ፍዕፍዕ ኢላ ኣብ ኣድጊ ኩላ ኣብዚ ኤውሮጳ ዘላ ብሙላ ወዲ ጓን ጓል ኹን ኩላ በቃ ቢራ ትጠርጥ። ኣብ ትሬን ኣብ ባስ ስቴሽን እናኸድና ትሬን እዚ ጓል እኳኒ ዋ ኣቢላ ተጠሪጣ ኩላ ሰብ ኩላ ትጠርጥ ቢራ ትጠርጥ። በበሊዓ ዳ የንኒ እዚ ክንደይ ፕሮቲን ኣውሮፓስ ጓዓተና ኣነ ንብላዳ እንኳዕ ኣውሮፓ ሰዓተኹ ክሕስሮ ኮይነ ኣብ ቅድሚ ኣምላኽ ኣውሮፓ እንኳዕ ኣተኹ። ኣነ ኣውሮፓ እንኳዕ ኣተኹ ንዛ ኣምላኽ ኣቦይ። ጓዕ! ናብ ልቢ እየ። ዓለምና ህይወትና ርኢና ጉዳ። ወይነ፣ ኣስሚታ፣ ክንደይ ደኣ ትገዝፊ? ንዓይ ከ ገለ ዶ ክተልግብለይ ደሊኺ? ጽጋብ ኣይለ። ጥምት ከብለኪ ከለኹሲ ኣድጊ ክራማት? ትርኢ፣ ኣድጊ ኺትሕሽ? ዋ፣ ባባ ወደል እናበለ ዋሪድ ንስኺ ኣድጊ ክራማት ክትብልኒ? ወይ ጉዳም፣ እቲ ገጽኪ ግን ክጽብቕ። በዓል ዕቕበ ሓብተይ ደኣ ናይቲ ዝዓየኦ ግዲ ኮይኑስ እቲ ገጸን ዝገጸበት ኣድጊ እዩ ዝመስል። ኣኺልኪ ድዩ ብኣድጊ ክትምስሊ? እስከ ጥዑይ ዕላል ኣዕልልኒ። ንዓድና እንዶ ኣዕልልኒ። ዋ፣ ዓድና ደኣ ብሩኽ እንድዩ። ንዓድና ተጀሚረልኩሞ ንጽባሕ ንግሆ እኮ ይውድኣን። ደሓን እሞ ድረፍለይ እንዶ። ወይ ከኣ ደሓን ማሰ በልለይ። ማሰ ክብለልኪ? በሊ ሓዚ። ዊንታ ዶ ክብለኪ ዓባይ ዳዕሮ፣ ጠባይኪ ምዕሮ፣ ዘረባኺ ስፍሮ። መሳቱኺ ወሊደን ዘሚደን ድሮ፣ ንስኺ ግና ከም ዕትሮ፣ ኣብ ገዛ ኮፍ ኢልኪ ሰሃሮ። ኣይ ካብ ዕዮ፣ ኣይ ካብ ምህሮ፣ ኮንኪ በሰሮ። ዋ! ኣሞይ ብህይወታ፣ ኣብ ምንታይ ክዳ ውዒለ? በሊ ከዛውረኪ እንድየ ሓሲበ ነይረ፣ ገዲፈዮ ኣለኹ። ጸሊእክኒ ዲኺ? ዋ! በሰሮ እናበልኪ እንዳ ክጸልኣኪ እየ እምበር እንታይ ደኣ? ደይ እሞ ናትኪ ዝሃብኩኺ። ኣብዛ ገዛ ሳልስቲ ገይረ እኳ መጎጎ ክስንክቲ ዘይረኣኹኺ። ዋ! እንታይ ክገብር ዳ ርኢኽኒ? በሊዕኺ ክትድቅሲ፣ ክዳን ክቐይርኪ ምሸት ከም ዛርቲ ክትወጺ። እዋ! ንስኺ ደኣ ክትበጽሕና ደይኮንኪ መጺኺ? እንታይ ደኣ? ዋ! ጋዜጠኛ ናይ CNN ኮንኪ ኢኺ መጺኺ ዘለኺ። በሊ ከዛውረኪ እንድየ ሓሲበ ነይረ። ኪዲ ንዓባይኪ በልያ። ሽዑ ኣብቲ ከተማ ከም ዓልኪ ኣስመራ፣ በላሕ ከም ካራ፣ ታሕቲ ታሕቲ ትኸይድ ከም ኣባ ጨጎራ፣ ቢራ ዝቐለብኪ ኣስመራ ቢራ ትብሊ። ዋ፣ ኣንቲ ከመይ ደኣ ኢልኪ ትገብርዮ? ዘይትኽእልዮ እኮ። ኢሂ፣ ከመይ ድዩ ደኣ? በሊ ሓዚ። ኣስመራ ዶ ክብለኪ ኣስመራ፣ ኩሉ ሳዕ ኣዝመራ፣ ሰላም ክብለኪ ብሓበራ፣ ወርሒ ዶ ክብለኪ ጸሓይ ቀትራ፣ መሶብ ክብለኪ ዓንጋሊት ስድራ። መጻኹኺ ምስ ዓባየይ ብሓደራ፣ እንታይ እሞ እዘን ኣዒንተይ ዕድል ነገበራ፣ ዊንታ ከይተዛውረኒ ሓሳባ ቀይራ። በሊ ደሓን፣ ባባ እንድሕር ደይ ወሲድኪ፣ ባዕለይ ከዛውረኪ። እንታይ ደኣ ዘሸለምክኒ? ኣብ ዓድና ማሰ እንተኢልካ ጣዕዋ እዮም ዝሽልሙ። እንታይ ኢኺ ጣዕዋ? ወይ ኣነ ግዲ። ኩሉ ሻዕ ንዓድና ተትመጺ ነይርኪ እኮ ምፈለጥክዮ ነይርኪ ኢኺ። ዓባይ ጓል ኮይንክሲ ጣዕዋ ዘይትፈልጢ? ምዃን ንባዕልኺ ጣዕዋ። ዋይ ጓል ጽንሕቲ። በዓል ፈረስ። ንዓ፣ ንዓ፣ ንዓ። ዋይ። ሰላም ዓባይ ሰብ። ናይ ደሓን ዳ ጸዊዕኽን? ንዓኸ ንበዓል ፈረስ እሞ እንታይ ክጽውዓልካ እየ? ብቐዳማይ ግን ቦሮቕሮቕ ኢልካለይ ኬድካ ነይርካ። ኣነ ኸኣ ከም ዘይስእነካ ነጊረካ ነይረ። በዓልቲ መኪና፣ ኣነ ንዝኾነ ይኹን ሰብ ቦሮቕሮቕ ኣይብልን እንዴ። ደሓን ወላ እንተበልኩኹ ኸኣሲ፣ ሕጂ ረኺብክንስ እሞ እንታይ? ተረኸብኩኻ ዶ? ኣብ ብርከይ ተደፊእኻ ናይቲ ብቐዳማይ ዝገበርክዎ ሶሪ ትብለኒ። ሽዑ ኣነ ካብቲ ዝሓሰብክዎ ኣሸላሻል ገብረልካ። ወይ ከኣ ምሕረካ። ኣታ፣ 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 እንታይ መዓት እዩ ወደይ? ዋ፣ ኣንቲ ጥዕይቲ ዲኺ? እቲ ርእስኺ ጥዑይ ይሓስብ ዶ? ዋ፣ ናይ ብልብኺ ዲኺ? መን ስለ ዝኾንኪ ደኣ ኢልካ ኣነ ተንበርኪኸ ንዓኺ ይቕረ ድበልኩኺ? ካልኣይ ከኣስ ደሓን እስከ፣ ይኹን እስከ ንበሎ እሱ። እንታይ ስለ ዝገበርኩኺ ወይ ኣብ ምንታይ ስለ ዝበጻሕና፣ ስለ ዝተባኣስና ዲና ዋላ እንታይ ስለ ዝኾንና ኢና ይቕረ ክብለኪ? ናይቲ ባጭኻ ደሓን ጽቡቕ ገይረ ከርእየካ እየ። ሳሮሞ ምዃነይ ከርእየካ እየ። እንተ ናይቲ እንታይ ገይረ ዝበልካዮ ኸኣ፣ ንሓንቲ ክብርቲ ጓል ክቡራት ሓደ ጨናዊ በዓል ፈረስ ስለ ዝደፈርካያ ተንበርኪኽካ ሶሪ ትብል። ኣቲ ጓል፣ ኣፈይ ዝሃበኒ ኢልክስ ከይትዛረቢ። ዋ፣ ክትፈልጥዮ ኸኣ ድኽነት ጭውነት እዩ። ኣበይ እሞ እስኺ ትፈልጥዮ በሰሮ? ኣነ እዚ ድኻታት ነብስኹም ክተጸናንዑ ኢልኩም ትምስልዎ ምስላ ማራ እዩ ዝገርመኒ። ሕጂ ግን ምስላኻ ምስማዕ ኣይገድሰኒ። ተንበርኪኽካ ይቕሬታ ትሓትት ዲኻ ኣይትሓትትን ኢኻ? ዋይ ኣፈራሪሕኪ ክትክእልዮ። ኣነ እሞ ክትፈልጢ እንትርፎ ንሓደ ፈጣሪ ንኻልእ ኣይፈርሕን እየ። ኣበይ እሞ ትፈልጥዮ እስኺ? እዋእ! እሞ ሳሮን ዶ ኣይፈለጥካንን? ደኒንካ ይቕሬታ ክትሓትት ጥራሕ ዘይኮነስ ጥፍጣፍካ ከልሕሰካ ምዃነይ ፍለጥ። እንታይ ኢኺ ኣነ ሳሮን እየ፣ ኣነ ሳሮን እየ ትብሊ? ንኹሉ ሰብ እኮ ሽም ኣለዎ። ስልኪ ጥራዕራዕ ኣይትበሊ። ደሓር ከኣ ክትፈልጢ ንስኺ ፍጥርቲ እምበር ፈጣሪት ኣይኮንክን። ሕጂ ከማን ገድፈካ ኣነ በዓል ስራሕ እየ። ኣታ ንዓ፣ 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 ንዓ እናተዛረብኩኻ ናበይ ገዲፍካኒ ትኸይድ? ኡፍ፣ ኣቲ ጓል ፈኑኒ፣ ክብረትኪ ሓልዊ። ነይ እንዳ መን ስዲ እያ ወደይ እዚኣ? ስዲ? እዋእ፣ እሞ እስኻ ዶ ህይወትካ ዘይደለኻ? ሃብታምን ንኽትረአ ትብል ትገብሮ ዝያዳ ካብ ዘዕግበካ ንላዕሊ ከፍእ። ወላ የዕግበካ እንከሎ እኳ ሰብ ገይርዎ ኢልካ ትገብር። ንምሳሌ ሲ መርዓ ኣብ ሃገርና ቀደም ንሱ እውን ክነእትዎ። መርዓ ኣብ መንጎ ርኹብን ኣብ መንጎ ስኡንን ፍሉይነቱ ውሑድ እዩ። ሳዕሪ ትገብር፣ ሳዕሪ ገብሩ። ሓደ ብዕራይ፣ ሓደ ሓርማዝ እኮ ሓደ እዩ ነይሩ። ምኽንያቱ እቲ ባህሊ ቀይድዎ ነይሩ። እቲ ባህሊ ሽዑ ዝነበረ ባህሊ ከምዚ ኣሲርዎ፣ ታይተድ ገይርዎ። ሕጂ ካልቸራል ፕሮብለም መፂኡ ግዲ ኮይኑ 12 ብዕራይ ዝሓርዱ ኣለዉ። 12 ብዕራይ ካብ ምሕራድ ከዓ ትብል ብናህካ ግምት። ምናልባት ብኻልእ ኣዘራርባ ክንደይ ፈተውትና ከምኡ ገይሮም ብጣዕሚ ሕሉፍ ሃብቲ ኣለካ ኮይኑ ሰብ ክተብልዕ ኢልካ ምእማን ዳሕራ ጸጋ እዩ። ግን ክትረአ ኢልካ ዳሕራይ ዕዳ ትኣቱ እንድሕር ኮይንካስ ፕሮብለም እዩ። ገሊኦም ከም መንሽሙዶ ሓሚቐ እየ ኢሉ ምሻሓር ዳሕራይ 2 ዓመት ይሳቐ። ድሕር ኣለካ ዘይግበር ነገር የለን። ኣነ ሕጂ እንተዝህልወኒ ሰለስተ ማኪና ምገዛእኹ እብል። ሰብ ክሕረቕ ዘይኮንኩሲ ሓንቲ ናይ ባጽዕ ዝሰማምዓ መንገዲ፣ ሓደ መንገዲ ከረን ዝሰማምዓ፣ ሓንቲ መንገዲ ዓዲ ቀይሕ ዝሰማምዓ። ግን ኣጋጣሚ ኮይኑ ብሽክለታ ጥራይ ክገዝእ ይኽእል እዩ ሕጂ ማለት እዩ። ሕጂ እዚ ካልእ እዩ። ግን ኣብ ኣተሓሳስባ እዩ እቲ ነገራት። ካብ ክትረአ ኢልካ ትገብር ይልክመካ እዩ። በቂዕኻ ትገብሮ ግን ደሓን እዩ ማለት እዩ። ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ፣ ኣብ ጎንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወጻኢ፣ እዚ ሓወይ፣ መሓዛይ ገለ ቀጻልነት የብሉን። ሰብ ክመጸካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎንኻ ኣለዉ። ካብ ስድራኻ ወጻኢ ኣብ ጎንኻ ክኸውን ዝኽእል ሰብ ከምዚ የለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌን ዝብል እዩ ዝመጸካ ካብ ኣምላኽ ንባዕሉ። ካልኣይ ግዜ ፈተናታት ንኽትፍትን፣ ንኽትመሃር። እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ፣ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣና ኣሎ ትሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ንኣብነት ቢዝነስ ውመን ኮይና፣ ኣነ ካልእ ስራሕ እንድሕር ዝሰርሕ ኮይነሲ፣ እንታይ ክሰርሕ ከም ዘለኒ ተማሂረ። እንታይ ከእስር ይኽእል ተማሂረ ወፂአ። ተረዲካኒ? ወይ እንታይ ክልውጠኒ ይኽእል ኣብ ህይወተይ ንዓይ ኣፕግሬድ ክገብረሉ ዝኽእል ነገራት ተማሂረ ወፂአ ብትኽክል ማለት እዩ። ኣታ እንታይ ኢጋጢሙ? ምሳኹም እንዴ? ዘይትሕኪኒ? ኣንታ እዞም ቆልዑ ከጸልሉኒ እዮም። ዋታ ዘይትሕኪኒ? ጀምር እሾኽ። ንስኻ ዛረብ። ሓሚ ዛረብ ቅድም። ንዓይ ፕራንኪ ወላ ገለ መለ ምስ ትብሉኒ ዝገብረኩም እንዴ ዘይፈልጥ። ምኽንያቱ ምስ ሓደ ናይ ባራ ሻና ጨረምኩ ኢኹም ጸኒሕኩምኒ። እታ ባራ እዩ ዝፈላለ እምበር ዘይንስኽስ ናይ ባራ ኢኺ። ናይ ባራስ ምስ ናይ ባራ ጽኒሕኺ። ንሱ ድዩ ወላ ካልእ ኣለኩም እዩ? ኣነ ዝኾነ ነገር ኣጋጢምዎም ከይከውን ኢለ ብዘይ ልበይ ዝመጻኹ ገድድ። ኣቦ ሕሳብ ዳ ምሽ ልቢ የብላን ነይራ። ካበይ ዳ ረኺብኪ? ያ እንታይ እዚ? ፈትያ ኣባ። መዋዕልተይ ከመይ ውዒልኪ? ሓድሽ ነገር እንተለኪ፣ ሕጂ እስከ ሃብኒ፣ ከም ዘሎ በልኒ። መዋዕልቲ፣ መዋዕልቲ፣ መዋዕልቲ። ሚልካ፣ እንኳዕ ተወለድኪ። ነፍቅረኪ ኢና። እዚኣ ሰንሰለት እያ። ናይ ጓዕልኪ ናዕረ። ኣቲ ሚልካ ኣይትብከይ ባ፣ ትሕጎስ ኢልና እኮ ኢና። ሰብ ዳ ሳፕራይዝ እንተጌርካዮ ይበኪ ከይኮን። ሎሚ ዕለተ ልደትኪ፣ ቅድሚ ሕጂ ምስ በርዘይ ገለ ክትብሊ ዘይሰማዕክስ ዝተወለድኩ ኮይኑ ይስምዓኒ ነይሩ። ሚልካ፣ ምሽ ህያብ ሂብናኪ። እወ ሂብኩምኒ። ልዕሊ ማንም ነገር ዝዓቢ ህያብ። ካብ ማንም ሰብ ዘይረኸብክዎ ህያብ ጥራይ ዘይኮነ እንኮላይ ፍቕሪ ኢኹም ሂብኩምኒ። እሞ ንስኺ ከኣ ብሓንቲ ህያብ ሃብና። ንዓኹም ዝበቅዕ ህያብ እሞ ካበይ ክረክብ እየ እምበር ደስ ምበለኒ። መስተ እባ ግደፍዮ። ተፍቅርና ተኾንኪ መስተ ገዲፍኪ ተመርዒኺ ናብራኺ ግበሪ። በጃኺ ስምዕና። ጽባሕ በይንኺ ከይትተርፊ፣ ከይጽመወኪ። እዚ ዘረባ ስቕ ኢሉ ብኪ ኣለዓካ። ሚልካ ኣይትብከይ ባ። ግደፋ ይንፈሰላ። ሓቁ ክናገር በቃ ኣይፈቱን። ኣይፈቱን። መን ለይትፈትዮ? እሰይ፣ ዋነ፣ እዚኣ ጽብቕቲ። ከመይ ክስታይ ይመስል ግን፣ ኣታ ወዲ ይባ። እንታይ እዩ ኣይ፣ እሳ ትኸይድ። እሳ ትኸይድ እሞ ኣነ እሳ ንኸይድ። ሰትኺ። ኣነ ከይደ እኳ ግን መርዓ ተቐሪቡ ማለት እዩ። ኖ፣ ኖ፣ መዓረይ። ጽርግ በሊ። መሰል መብትኺ እዩ፣ ኣይጆኺ። ኣብ ቅድሚ ሰብ ዘይተኽብሪ ንስኺማ፣ ኣብ ሓዳርና ለይተኽብሪ። ጽርግ በሊ። እዛ መርዓ ግን ተቐሪ እያ ይብለካ። ገደል እተይ። ከመይ? ውይ፣ ሕማቕ መዓልቲ። እንትን ኖርሻል የሚጠረቅ ወጣ። ሓቃ፣ ኣቕቢጠያ እኮ። ሓቃ። ሓቃ። ኣሜን፣ ሓቃ። ይቅርታ፣ እሺ። ችግር የለም። ኣይ፣ ሓቃ። ፋዘር፣ ናይ ወለደይ ድምፂ ይሰማዕ። ኖ፣ ማዘር እኮ ይትፈትዋን ክጅመር። ኣነ ስለ ዝፈትዋ እምበይ፣ ጓል እዛ ድኻ። ኖ፣ ኖ፣ ኣይ፣ ንዓይ ስሳይ ኮይና፣ ኖ፣ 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 ኣይ። ኖ፣ ኖ። ኖ፣ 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 ኣይ። ሄዳ። እቲ ሁኔታ እኮ እዩ። ሄዳ። ከቢዳህኒ። ኣነ ወዲቓ እግርኻ ይቅርታ ክብለካ ይኽእል እየ። ኖ፣ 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 ፍጹም ኣይትብለኒ፣ ኣይ። ኖ፣ ኖ፣ መጀመርያ፣ ኖ፣ ኖ። በቃ፣ ክሳይ እንድዩ። ኖ፣ ኖ። እቲ ባህርያ እኮ ከቢዱ፣ ፈጣሪ፣ እቲ ባህርያ እዩ። ፈጣሪማ ብምኽንያት እዩ ለይረእየካ። ድሕሪ እዚ ምዚኣ ሓዳር ይገብር። ፈልጦ ኣለካ። ሂድዋይ። ኣነ ብጣዕሚ እየ ዘኽብረካ። ሰላም፣ ሰላም ናይዚ ቻናል እዚ ተኸታተልቲ። ሎማዓንቲ ከም ትሪእዎ ኣለኹም ብጣዕሚ ዘሕዝን ዜና ሒዘልኩም መፅየ ዘለኹ። እቶም ትሪእዎም ኣለኹም 17 ኤርትራውያን ኣሕዋትና ሎሚ ኣብ ደቡብ ሱዳን ተኣሲሮም ይርከቡ። እቲ ዘእሰሮም ምኽንያት ድማ እስካብ ሕዚ ኣይተፈለጠን ዘሎ፣ ግን ኩለና ድምፂ ንኹኖም። 17 እዮም። ከምኡ እውን እስካብ ሕዚ ተኣሲሮም እዮም ዝርከቡ። ድምፂ ንኹኖም ኩለና ንኣሕዋትና። የቐንየልና። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። Peace out.